መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። መደባትና ብምክትታልኩም ክብረት ይሃበልና እናበልና፣ ሎሚ ከም እትርእይዎ ዘለኹም ሻብዓይ ክፋል ኣደናቒ ትንታነ ወዲ ጀበሊ ኣብ ህይወት ደቂ ሰብ ኢና ንቕጽል ዘሎና። ሎሚ ሻብዓይ ክፋል እዩ። ወዲ ጀበሊ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። ቅድሚ ናብቲ ሎሚ እነልዕሎ ጉዳያት ምሕላፍና፣ ወዲ ጀበሊ፣ እስከ ርእይቶታት ናይ ተኸታተልቲ። እወ፣ ማለተይ መጀመርያ ግዜ ንዞም ኣብ ወጻኢ ዘለዉ ክነመስግኖም ግቡእ እንድዩ። እወ። ኣነ ነዚ ናተይ ዘረባ፣ ምናልባት ኣብ ኣስመራ እውን ምስ ብዙሓት ኣሕዋተይ የዕልል እንድየ፣ እወ። ምስ ብዙሓት ፈተውተይ፣ ብ20 ቅርሺሲ 3 ሰዓት እዮም ሓንጎለይ ዝልሕስዎ። ሻሂ ሰትዮም እዮም ዘፋንዉኒ። ሕጂ ተገዲስካ ኣብ ኤውሮጳ እናተቐመጥካ፣ ብዙሕ ነገራት እናረኣኻ ንዓና ኣብ ግምት ኣእትዮም፣ ተስተውዕሉ ኢኹም፣ ትፈልጡ ኢኹም፣ ትኽእሉ ኢኹም፣ ዋጋ ኣለኩም፣ ማለትሲ ቫልዩ ፖዚሽን ኣለኩም ኣብ ሓደ ሕብረተሰብ ኢሎም ክገልጹልካ ከለዉ፣ ካብኦም ከኣ ብዙሓት እዮም። ምናልባት ፍንጭ ምንጥል ምንጥል ኣቢልና ክነዕልል ካልኣት ከይገበርናልካን ካይብሉኒ፣ እቶም ዝዝክሮም ብዙሕ ግዜ ቴሌፎን ዝገብሩለይ፣ ንምሳሌ ዘካርያስ ወዲ የማነ፣ ወዲ ሮማ፣ ብጣዕሚ ግዱስ ሰብ፣ ብዛዕባይ ይግደስ፣ ፋይናንሻል እውን ብዓቕሙ ጽቡቕ ገብረለይ፣ ኣጆኻ ብለኒ፣ ንዓይ ኣቦይ ኢኻ፣ ሓወይ ኢኻ፣ ብጣዕሚ ኣብ ሰሙን፣ ኣብ 2 ሰሙን ገለ ስለ ዝገብረለይ፣ ንዕኡ፣ ከምኡ እውን ማሕሙድ መሓመድ ስዒድ ዝበሃል ኣብ እቲ ዓድታት ስለ ዘይንፈልጦ፣ ቴክሳስ፣ ዳላስ ክሳዕ ሎም ኣይዛቐልናን። እወ። ኣብ ቴክሳስ ዝቕመጥ እዩ። ብጣዕሚ ምስጋና ከማኻ የለን፣ ሓውና ኢኻ፣ ፈታዊና ኢኻ፣ ብጣዕሚ ተሐጉሰና። ሕጂስ እዚ ባዕሉ ሓደ ጸጋ እዩ። እወ። እዚ ጸጋ እዚሲ ብቐሊሉ ይንወስዶን። ፍስሃየ ኣብ ሽወደን፣ ኣሕዋትና ኣለዋ፣ ኣዋልድ እውን ኣስማተን ቁሩብ ስሒተዮ። እቲ መኻዚኖ ናይ ሓንጎልና ብጸገማት መሊኡ ስለ ዘሎ፣ ሰብ ክነስሕቐሉ ገለ መለሲ፣ እወ። ሰብ ክነቐመጠሉ ይከኣልናን። ሽም ሰብ ከምዚ ክስታይ እንዲ፣ ከምዚ ዳታ እንድዩ። እወ። ዳታ፣ ኣእምሮ። እቲ ዳታ፣ ዳታ እዩ ዝብሎ፣ እዚ መቐመጢና መሊኡ ኮይኑ እምበር፣ ክንደይ ፈተውቲ ጥሪና ኣለና። ስለዚ ብጣዕሚ እዞም ኣብ ወጻኢ ዘለዉ ኣሕዋትና ብጣዕሚ ኢና ነመስግኖም። ምስጋናና ይብጻሓዮም። ከምኡ እውን ዮናስ ሓውና እውን ዝያዳ በቲ ናቱ ክእለት ገይሩ እቲ ውሽጥና ዘሎ እናበርበረ፣ ንሕና እውን ዓቕምታትና ንዓኻትኩም ዘሐጉስ፣ እዚ ኸኣ ካባኹም ፈሊጥና፣ ካባኹም ንላዕሊ ዓቕሊ ኣለና ማለት ዘይኮነ፣ ማለት ሰብሲ ሰብ ኮይኑስ ብዙሕ ኣረኣእያታት ስለ ዘለዎ፣ ምናልባት ዕድል ስኢኖም እውን ካባና ንላዕሊ ኣፍልጦ ዘለዎም ትሑታት ሰባት ከለዉ፣ ኣፍልጦ ዘለዎም ክህልዉ ይኽእሉ። ኣነ ማለትሲ ጌጋ እንድዩ። ግን ነመስግነኩም። ጽባሕ ንግሆ እውን ክመጹ እንድዮም ናብዚ ክረኽቡኻ። ሌላ ጽቡቕ እዩ። ሕጂ፣ ኣነ እኳ ከምዚ፣ እወ፣ እንታይ ድዩ መሲልካ፣ ኣነስ ከምዚ ጥብቂ ሌላ የፍርሃኒ እዩ። ጥብቂ ሌላ የፍርሃኒ እዩ። ከመይ? ጥብቂ ሌላሲ ኣጥቢቐ ዝሕዞስ ከምዚ ክስታይ፣ ከምዚ ሲምፕሊሲቲ ይፈቱ። እዚ ምሽ ኣለካ ኣፍኩስ ኣቢልካ፣ ከምዚ ንነገራትሲ ኣቕልል ኣቢልካ እምበር፣ ዳሕራይ ነገራዊ ሕማም ከኣ የብለይን። መንፈሳዊ ሕማም እዩ። ነገራዊ ሕማም ማለት ግን ከምዚ ገንዘብ ገብር፣ ዓቢ ካንሸሎ፣ ዓቢ ሃብቲ፣ ምልታት፣ ምሽ ኣለካ፣ ከምኡታሲ እንደ መሊሱ የፍርሃኒ። ከምዚ ኣብቲ ካንሸሎ በይነይ ዝነብር ገለ ኮይኑ ስለ ዝስምዓኒ፣ ደሓን እየ ማለትሲ፣ ኣብ ጸቢብ ናብራ ነይረ። ህይወተይ ኣብ ኮረር እንድዩ። ኣብቲ ኮረር ይጥዓመኒ እየ ዝብል። ላዕሊ የፍርሃኒ እየ፣ ከይወድቕ ፈርሕ። ሕጂ ላዕሊ ሕማቕ ኮይኑ ዘይኮነሲ፣ ላዕሊ ዘይትኾነ እንተኾይንካ የውድቐካ እዩ። ሕጂ እቶም ላዕሊ ዝኸኣሉ ኸኣ ይፍጠረሎም ክትብል ጽቡቕ እዩ። ምናልባት ላዕሊ ጥዕሞም ጽቡቕ ንፋስ ክውቅዑና፣ ንሕና ታሕቲ ለሚድናዮ ግን ታሕቲ የፍርሃና እዩ። ደይቡ ኣይንድይብን። ብዙሕ ገንዘብ ሓዙ ቀሰይ ጌርኩም ሃቡና ክሳዕ ዝርዳእና። ከምዚ ሄ፣ ሌ፣ ሐ፣ መ፣ ብጨ ከይሓልፈልና። ሓደ ግን ብፍላይ ከኣ ደዊሉልካ ዝነበረ፣ ኣብ ቆጸራሲ ትቕልጥፍ፣ ቀልጢፍካ ትመጽእ ምስ በልኩኻ፣ ኣነ ብእግረይ ዝመጽእ ብሽክለታ ወይ ካልእ እውን ኣይጥቀምን እየ ምስ በልካ፣ ቁሩብ ብዛዕባኡ እስከ ኣዕልለና፣ ንብሽክለታ ገለ ዝበለካ እንታይ እዩ? እወ፣ ማለተይሲ፣ ኣብ ቆጸራ ቀልጢፍካ ኣይትመጽእን ገለመለ፣ ብጣዕሚ፣ ስለዚሲ፣ ብሽክለታ ገለመለ ክትገዝእ ኣለካ ስለ ዝበለኒ፣ ብሽክለታ እውን ገዚኤ ኣለኹ። ተገዚኣ ኣላ? ተገዚኣ ኣላ። ግን ሕጂ ከምዚ ሕጂ እንታይ ኢልኒ፣ እቲ ዝገዛእኩሉ ገለ፣ እዚ ናህካ ቅርጺ ናይ ንእሽተይ ስለ ዝመስል፣ ፍሉይ ኣዘዋውራ ከርእየካ ኢልኒ። ከምሽ ኣለካ፣ እዚ ሓፍ፣ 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 ሓፍ። ንምንታይ ደ ኢልኒሲ፣ እታ ዝበካ ዘለኹሲ፣ ከምኡ ዘድልያ እያ፣ ቀጣን እያ፣ ከምዚ፣ ከምዚ፣ ከምዚ ክትብል ኢኻ ኢልኒ፣ ሓራይ፣ ዋላ ሓደ፣ ከም ናይ ዓበይቲ ተኸድኩ፣ ዋላ ሓደ ዓብዪ ኣየጉህየንን እዩ። እወ። ኣነ ባዕለይ ንዕድመይ ተሓንገርዎን፣ መጺኡ ተሓንጊሩኒ እቲ ግዜ። በላይ ሕጂ ኢንተርቪው ገይረ ዶ ከውርዶ ኮይነ። እሞ መስግኖ። እርጋነይሲ ብጣዕሚ፣ ብጣዕሚ እየ ዘመስግኖ። ብጣዕሚ፣ ብጣዕሚ እዚ ሓልዮት እዚ ናይ ብሓቂ ምስ ዘለኒ ሕጂ ዕብየትሲ ብሽክለታ ኢለ ክሓልየለይ። ጽባሕ ንግሆ እውን ተኣኻኺቦም ምናልባት፣ እኖ እውን እብሉኻ። ድሕሪ እዚ ናብራ ተመሓይሹ ገለ፣ ምናልባት መካይን ኣብ ኡጋንዳ ዋላ ኣብዚ ከባቢና እንተ ሰሪሐን፣ ዋላ ባዕልና እውን ኣብዚ ተሰሪሕና፣ ዋላ እዚ ከባቢና እንተሰሪሑ፣ ከምዚ ቀደም ምሽ ኣለካ፣ ብሽክለታ ሕጂ፣ ብሽክለታ እንተዘዊርካ ዝስሕቁኻ ኣለዉ። ካብ ብሽክለታ ማዕቢሉ እንድዩ ሰብ፣ ምናልባት ማዕቢሎም ከማን ማኪና፣ ኣብ ውሽጢ ማኪና ኮይንና፣ ነቲ እርጋንና ንሕልዎ፣ እዚ ስእሊ እናረኣና ንመጽእ፣ ዘሎ ግዜ እውን ኣይብልን ይኸውን። መጽእ። እዋ፣ ከምዛ ድማ። ኦኬ። እዚኣ ስኣላ። ዝገርም እዩ ወዲ ጀበል። ሓንቲ ነገር ኣላ ትገርመኒ ባኻ። ንኣብነት ኢንተርቪው ምስ ገበረ ሓደ ሰብሲ ክርእዮ ደሊ። ኣርእዩ ንብለካ። ንስኻ ግን ፍጹም ዘይትግደስ እንታይ ኢኻ? ከየድክመካ ኢለ። ከመይ ማለት ከይተድክመኒ? ኖ፣ ኖ፣ ብናተይ መጀመርያ ግዜ ናይ ውሽጠይ ባጽንዓኒ። ኣነ ኮንፊደንስ እኮ የብለይን። ከምዚ ዝደፍረካ ዘሎ ኮይኑ ይስምዓኒ። ነገራት እኮ ብናተይ ኣእምሮ እየ ዝወስዶ። ወይለ፣ እዚ ዝብርብረኒ ዘሎ ዘረባስ ኣርእየኒ ገለ እንድሕር ኣብዚ ዕል፣ ወይለ፣ ገጽ ምስ ሃብናዮሲ፣ ምስ ሰብ ኣፋሊጥናዮ ከማን በሮቕሮ ኣብለና ከይትብል፣ ድላይካ ግበሮ፣ እዚ ዓይነት እዩ። ኮንፊደንስ ዝበሃል ኣሎ። ረቂቕ ዘይረአ። ኮንፊደንስ። ኣነ ሕጂ ንምሳሌ ትፈልጥ ኣለኻ? ወላ ዝኾነ ዘረባ፣ ክዳን ካሚቻኻ ከምዚ ኢላ እንድሕር ኢለካስ፣ ካብ ስራሕ ተውጽኣኒ እዩ ዝመስለኒ። ፍርህ ኣሎ ብፍርህ፣ ንፍርህ ከም ስትራቴጂ ናይ ናብራ ገይረ፣ ከምዚ ዲፋዕ ናይ ሕጂ እወ፣ እወ፣ ንዮናስ ኣርእየኒ እንድሕር ኣብዚ ሕሉሲ፣ ዝተራእየኻዮ ዘለኻ ይኣኽለካ ኢሉ ካት ካይገብሮ፣ ምሽ ኣብ ፊልም ካት ይብሉኻ፣ እወ፣ እወ። ከምዚ ካት ካይትገብሮ ጥራይ ሶ እየ ዝብል። ባዕልኻ እንተሪኢኻኒ ይሕጎስ። እወ። ግን ኣርእየኒ ገለ ተይለካስ ከም ዝእዘዘካ። እምበር ትደሊ ኢኻ ብውሽጥኻ ክትርእዮ። ብውሽጡ እወ፣ ግን ከምኡ እንተይለካስ ከምዚ ዝኸስር ገለ ስልክታት ናይ ፍቕሪ ካይብተኽ። ናይ ርክብ። እዞም ፈራሃት ረኺብናዮ ዘለና እኮ። እዎ፣ ጸገም እዩ። ግን እዚ እቲ ፍረ ኸኣ ምሳኻ እዩ ዝዓቢ። ፍረ እኮ ምሳኻ እዩ ዝዓቢ። ጅግንነት ምሳኻ ዓቢ። እወ። እወ፣ ኖ፣ ኣይተቕርበለይ እባ ትብሉኒ፣ ግን ኣነ ዝስምዓኒ ባዕለይ እየ ዝነግረኩም። ዝብለካን ዝስምዓካን በበይኑ እዩ። በበይኑ እዩ። እሞ ወዲ ጀበሊ፣ ናብ ናይ ሎሚ ትሕዝቶ ቅድሚ ምሕላፍና፣ ኣብዚ ሰሙን እዚ ኣብ ሓደ እንዳ ሓዘን ኣጋጣሚ ዝሰኣልክዋ ኣላ ፍልይቲ ኣጋጣሚ፣ እወ። ረኣያ እሞ፣ ብዛዕባኡ እንታይ ክትብል ትኽእል? እንታይ ምበልካዮ እዚ ከምዚ ዓይነት ክስተት? ንርኣያ እታ። ሕራይ እምበር፣ እዛ ንሪኣ ዘለና ኣብ እንዳ ሓዘን እዩ። ኣብ ሓደ እንዳ ሓዘን ሰባት መቸም ኩሉ ግዜ እንዳ ሓዘን ዝመጽእ ሰብ መጺኡ ኮፍ እዩ ዝብል። እዛ ከልቢ መጺኣስ ኮፍ ኢላ ከምዛ ትሪኣ ዘለኻ ረኣያ። እወ። እንታይ ትብላ እዚኣ ሕጂ? ናትካ ትንተና እሞ ረኣያ እሞ እታ ዓሌት ከኣ እዛ ዓሌት። እዚኣ ዝትንትና ዶ ኣነ? እወ። እዛ እንታይ መስለካ እስኪ ብዛዕባ እዚኣ? እዚኣ ሲ ሰብ ኣይኮነትን ከልቢ እያ፣ ኖ? እወ። ኣብቲ ኣብቲ ኮመን ናይቲ ዓይነታ። ግን ከልቢ ኮላሲ ካብ ናይ ኣኽለብቲ ምዕብልቲ እያ ማለት እዩ። ኣሃ፣ ምዕብልቲ። ማለት እዩ። ብናተይ ኣረኣእያሲ ኣብ ናይ ከልቢ ካራክተርሲ ውፅእ ኢላሲ እቲ ካራክተር ኣለዋ። ከልቢ ምዃና ጭራ ኣለዋ፣ ልክዕ ትልሕስ፣ ውሕውሕ ትብል ገለ ትብል። ግን ፍሉይነታ ኣብ ኩርሲ ኮፍ ካብ በለት እንታይ ማለት ከምዚ ጃፓን ገዲፎምና መካይን ሰሪሖም ዘለዉ ንሳ ገዲፋተን ኩርሲ ተቐሚጣ ማለት እዩ። ንሳ ሕጂ ማዕቢላ ማለት እዩ። ከምዚ ጃፓን ምዕቡል ከልቢ ማለት እዩ። ጽቡቕ፣ ጽቡቕ። ሕጂ እንታይ ኣሎ ኣብዚ ንእግረ መንገድና ክነልዕሎ፣ ኣብዚ ሃገርና ሲ ተኣታትዮም ኣለዉ እዞም ኣኽላባት። ነንሕድሕዶም እናተዋሰቡ እናተዳቐሉ፣ እቲ ደቂቕ ምስ ካብኡ ዝደቅቕ፣ እቲ ደቂቕ እውን እቲ ማእከላይ እውን ምስዞም ናይ ሃገርና እናተዋሰቡ፣ እቲ ዓሌት ናይ ኣኽላባት ከምዚ ንሪኦ ዘሎና እዩ። እዞም ናይ ሃገርና እንተዝኾኑ ከምዚ ምገበሩ ዶ ትብል? መጺኡ ናይ ሃገርና ከልብስ ኮፍ ይብል ዶ? ኣይ ዘይለመዶ? ኣይለመዶን። ከምዚ ዓቢ ጊስ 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 ስለ ዝብልዎ፣ እዚ ባ ናተይ ባይታ ኣይኮነን ንብል። ከከም ገዛ ሃብካዮ እንድዩ ንኸልቢ ምጺኻ ገለ መለ። ሕጂ ከልቢ ኣብቲ ኣሲርካ ተቐምጦ ከልብን ኣብ ትሕቲ እግርኻ ዝኣቱ ከልብን ኣመጻጽኣ ኣብቲኣ ኮነ ጥራይ ከምዚ ከም ዝብል ናባኻ ምምጻእ ኣይለመዶን። ግን ንዓ ኢልካ እንድሕር ርእሱ ትሕዞ ኮይንካ ዓረብ ይሕንቀቕ ኣሎ ማለት እዩ እቲ ከልብሲ። በተን ዘለዎ ተንቲንካዮ እዚ ኣኽላባት ከም ዝረኣየ ቆልዓስ እምኒ ዝድርብየሉ እምኒ ደርብየሉ። ልክዕ ከምዚ ረጋቢት ማለት እዩ። እወ፣ እወ። ኣብ ደገ እንተ ርኢኻ ረጋቢት ሲ ካብ ኢዶም እዮም ዝምንጥልኦም። ክገርመካ ዝኽእል ምናልባት ንሕና ሕጂ ሲ ብምሉእ ሶሳይቲ ክንዛረብ ኣይንኽእል እንዲ። ዋላ ኣብዚ ሕብረተሰብና እንድሕር ኣስተውዒልካ ሕጂ በጊዕ ሲ ካብ በጊዕ ዝጥዕም የለን። በጊዕ ሲ ጥዑም እዩ፣ ክተኽብሮ እዩ ዝግባእካ። ምኽንያቱ ንጎ ክስታይ እዚ መዓናጡ ውፂኻ ገለ መለፁኻ ድሎት ክትገብሮ ኢኻ፣ ኣዕፅምቲ ክትበልዓ። ወይ ምስ ደገ ውፅዮ ከምዛ ዘይትበልዖ። ደገ ውፅዮ፣ ውይ ረጊፅዎ፣ ውይ ሰትዩሉ፣ ትማይ ድፍእዮ። ዋ ሕጂ እንታይ ይገርመካ ናይ ወዲ ሰብ ንፅባሕ ዝገብሮ ነገር ሲ ሎሚ ክሕዶ። ማለት እዚ ፅቡቅ እዩ፣ መልሓሱ ትበልዖ። ዳሕራይ ንዝብኢ ከዓ ትብል። ዝብኢ እንታይ ገይርዎ? ዝብኢ ኣራዊት እዩ ኖ። ካብዚ ንታሕቲ ይሳ ንስኻ ምስ ኣእምሮኻ ሲ ጌርካ ተሓርዶ ኸ። ቀሰይ ጌርካ እኳ ተተሓርዶ ከምዚ እናፃወትካ ገለ ፌርና ተዓቢልካ ከምዚ ኣዒንቱ ክሳዕ ገለ ሓሪትካ ገለ መለ ገለ ቋንጣ ከዓ ትገብሮ። ዝብኢ ዋላ ሓደ በሊዑ ጨው ይገብረሉ ሽኮር ኣብሉ በቃ ሃህ ብል ይገድፎ። ንሕና ኸ ኣብ ፍሪጅ ተእትዎ። ሳኡ እኮ እዩ እቲ ስጋ። ሕጂ እዚ እንታይ ባህላ እየ? ንሕና መጀመርያ ግዜ ወላ ኣብ ኣተሓራርዳናን ኣብ ኣበላልዓና ደቂ ኣዳም ብጣዕሚ ናይ ኩሉ ንጉሳት ስለ ዝገበረና ነዞም ኣራዊት ንኣራዊትን ንእንስሳን ጽቡቅ ጌርና ክንሕዞም ሲ ሕልናዊ ጉዳይ እዩ ማለት እየ። ብጣዕሚ ሕልና ከጥቅዓካ ክኽእል ኣለዎ። እወ፣ ጽቡቅ ጌርና ክንሕዞም ንእንስሳ ክትብል ካልእ ስእሊ እውን ኣላ። እዚኣ እውን ንርኣያ ወዲ ጀበሊ። ፈረስ፣ በዓል ፈረስ ወይ ካሮሳ ምንጪ እቶቱ እዩ እቲ ፈረስ። ተረዲእካ ኣለኻ? ደቁ ዘዕብየሉ ምንጪ ኣታዊኡ ድራር እለቱ ንሱ እዩ እዚ ፈረስ። ምስ ደኸመ ወይ ምስ ሓመመ ወይ ገለ ናይ ጥዕና ጸገም ምስ ገጠሞ ግን ከምዚ ንሪኦ ዘለና ርኣያ እዛ ስእሊ እዚኣ። እዚ ፈረስ እዚስ ደቁ ዘተዓበየ ክኸውን ይኽእል እዩ። ናብርኡ ዘመሓየሸሉ ክኸውን ይኽእል እዩ። ርኢኻ? ሕጂ ምስ ቆሰለ ምስ ደኸመ ከመይ ገይሩ ደርብይዎ ኣሎ ነዚ እንስሳ እዚ ርኣዮ ኣብ ስእሊ። ይሪኦ ኣለኹ። ናይ ብሓቂ ዘሕዝን እዩ። ብጣዕሚ ብጣዕሚ ብጣዕሚ። እንታይ ኮይኑ ዘሎ እዚ ፈረስ ርኣዮ። ናይ ብሓቂ ቆሲሉ፣ ናይ ብሓቂ እዚ ሲ ኣብሊዕዎ ኣስትይዎ፣ እንዳ ፖሊስ ከይዱ ይጠርዓሉ። ምስ ደቂ ካብ ዓራት ኣደቅሰኒ ይበለ፣ ማህያ ቁጸረለይ ይበለ። ዘይጠቅም ሳዕሪ ከምዚ ኢሉ ቆሲሉ ክድርብዮ ከሎስ ክንደየናይ እቲ ዋንኡስ ናይ ሕልና ድኽመት ኣለዎ ኢለ ይመዝን። ሕጂ ነቲ ዋንኡ ክደፍር ኢለ ዘይኮንኩ ወይ ኣራሚ ኮይነ ዘይኮንኩ ሲ ክንደየናይ እቲ ሰብሲ ካብ ሰብኣውነት ዝረሓቐ ሕልና ኣለዎ። እዚኣ ብጣዕሚ ብጣዕሚ ተጉሂ እያ። እዚኣ ሲ ኢሰብኣውነት ካብ ምንታይ እዩ ትብል እዚ? ካብ ሕልና ምስኣን። ማይ እንተሰዮ እንታይ ይኸውን? ኣብ ገዝኡ ስጋዕ ዝመውት ድዩ? ወይ ክሓዊ እውን ይኽእል እኮ እዩ። ወላ ሓደ ወላ ቁስሉ ገብሩ ወላ እተን ዓቕሙ ማይ እናስተየ ሰዓርና ወላ ሰዓር እንድሕር ዘይበለ ቦትኡ፣ ኣብ ዘይህሰየሉ ቦታ ጥቓ ማይ ኣቐሚጡ ወላ ንጎ ንጎ ሓፂ ምእንቲ እታ ሕልናሲ እታ ነፍሲ ንነፍሲ እንደይ ሰብ ዝነብር እታ ነፍሲ ናቱ ክብልሲ ግን ናይ ብሓቂ ዘሕዝን እዩ። ነታ ስጋ ናቱስ ዋላ ሓደ ሓጢኣት ሕጂ መን ድዩ ሓጢኣት ዘለዎ ማለት እዩ ብዓይኒ ሃይለ መለኮታዊ እምነት? እወ። እቲ ዋና እዩ ሓጢኣት ዘለዎ። ንሱ ሓጢኣት የብሉን ማለት እዩ። እወ፣ ብዓይኒ መንፈስ ማለት እዩ። እወ። እቶም ንመንፈስ ንኣምን። ንእንስሳ ምጭካን ክሳዕ ክንደይ ጸገም ኣለዎ? ካብ ሰብ ንላዕሊ ንእንስሳ ክትድንግጽ ኣለካ። እንስሳ መን ወኪል የብሉን፣ ኢንሹራንስ የብሉ፣ ቤት ፍርዲ ከይዱ ይኸሰካ። ንእንስሳ ኣብዚኣ ቀቲልካያስ ዋላ ሓደ ሕልና እንተለካ ኢኻ ንእንስሳ ጽቡቕ ትሕዝ። ሰብ ግን ኣብዚኣ እንድሕር ወድሙ፣ ወዲ ሓትኑ፣ ወዲ ሓውቡ፣ ወዲ ኩኡ፣ ጉሩቦ ኮይኖም ክካትዑኻ ክእሉ ምኽንያት ኣሎ። ሓደ እንስሳ ዘይዛረብ ክትብድል ግን ናይ ብሓቂ ድኹም ሕልና ዘለዎ ሰብ ማለት እዩ። ብናተይ እምነት ንእንስሳ ዝጨከነ እወ፣ ንሰብ ደኣ፣ እወ፣ ማለት እንስሳስ ዋላ ሓደ የብሉን። ሰብሲ ኣያ ኣለዎ፣ ሓው ኣለዎ፣ ሕጊ ፈልጥ፣ ክኸሰካ ክእል፣ ገለ ክእል። ማሲ ሰብ ናቱ ዋጋ ኣለዎ ነው። እንስሳ ግን ዋግኡ ሕልና እዩ። ገዛ ኣይመርጽ፣ ቦታ ኣይመርጽ፣ በዲልኩምኒ ይብል፣ ዝሃብካዮ እዩ። ዝሃብካዮ ገለ። ስለዚ ንእንስሳ እንድሕር ትብድል ኮይንካ ሙሉእ ሰብ ኣይኮንካን ማለት እዩ። ምኽንያቱ ንሰብሲ ትገድፎና። ልክዕ፣ ልክዕ። ምኽንያቱ ሰብሲ ዋላ ሓደ ሰብ ክንደኻ ስለ ዝኾነ ምኽንያቱ እንስሳስ ሓንቲ ዘይደሊ ካባኻ እኳ ዘይመሓርካየስ ሰብ ዝጫረተካ ደኣ እንታይ ክትገብሮ ኢኻ? ኣብ ስራሕ ጫረተካ፣ ኣብ ናብራ ጫረተካ፣ ስለዚ ንሕልና ምስኣን ይብል። ምስ ወዲ ሰብ ዘመሳስሎ እንስሳ ስጋ ለበስ እዩ። በቃ። ዝሳቐ ምዃኑ ክሳዕ ክንደይ እዮም ዘይፈልጥዎ ወይ ዘይርድኦም ትብል? ስጋ ለበስ። እታ ሕልና ማለት ንሳ እንድያ። እወ፣ እወ። ሰብ እኮ ሕልና ኣለዎ ክበሃል ከሎ እኮ ጸገም ናይ ተፈጥሮ ክስምዖ ከሎ እዩ። ቆጽሊ ቆሪጾም ደስ ዘይብሎም ለዋሃት ጀጋኑ ኣለዉ። ጅግንነትን ጭካነን ይፈላለ። ጅግና ኩሉ ሻዕ ውፉይ እዩ። ጽቡቕ ይደሊ፣ ሕማቕ ክርኢ ይደሊ። ጨካን እንድሕር ኮይኑ ሰብ ግን ኩሉ ሻዕ ጨካን ክበሃል ከሎ እንታይ ማለት እዩ? ተበላጺ ማለት እዩ ብኻልእ ኣዘራርባ። ምስ ጉሩብ ናይ ተበለጽቲ እንድዩ። እዚ ናይ ተበለጽቲ ናይ ሕልና ዘይብሎም ስራሕ ስለ ዝኾነ፣ ድሙ ኸማን፣ ድሙ ምሳኻ ትቕመጥ፣ ተዓጽያ ገዲፍካያ ጭጭ ክትብል ከለኻ መፍትሕ እንድሕር ዘየሎ፣ ኣብ ክስታይ ኮይኖም በታ ድሙ ዝጎህዩ ኣለዉ። ድሙ መጺኦም እንታይ ይብሉኻ? እንታይ ድሙ? ሰብ እኳ ገለ ይብሉኻ። ዋ፣ ሰብ ደኣ እያ ኣለዎ፣ መፍትሕ ኣለዎ። ሰብ ደኣ ዋላ ሓደ። እዚኣ እምበር ሕጂስ ንድሙ ዘይመሓርስ ንዓይ ከመይ ይምሕረኒ ትብል? ኩሉ ሻዕሲ ሕልና ጽቡቕ። ጅግንነት ምስ ሕልና፣ ጅግንነት ተወፋይነት እዩ። ምስ ዓቢ ግዙፍ ክዕምጽ ዝመጸ ዘርእየልካ ሕጂ ጅግና በሃል ማለት እየ። ስለዚ ኩሉ ሻዕ ሕልና ዘይብሉ ሰብ ኣንጻር ተፈጥሮ እዩ። ጽቡቕ ኣይፈቱን እዩ። እዚ ሕጂ እንድሕር ኣስዋ ፈረስሲ መልክዕ እዩ። ንጽቡቕ ሰብ እኳ ፈረስ ትብሎ። ሕጂስ ፈረስ እንታይ ገበረ? ኣብሊዑ እኳ፣ ኣስትዩ እኳ፣ እንተኾነ መዕረፍካዮ፣ እንተኾነ መብላዕካዮ፣ ክዳን ክደኑኒ ይብል፣ ኣዛውሩኒ ይብል። ኣብዛ ንእሽተይ ገዛኻ ኣቲኻ፣ ቱም ንደቅኻ ዝበልዖ ምሽ ርብዒ፣ ቱም ንደቅኻን ሰበይትኻን ዝበልዖ እንድሕር ብሊዕኻዮ፣ ባዕሉ ጽድቂ እዩ ይብል። ልክዕ ዳርጋ 100 ሰብ ዝበደልካ ማለት እዩ። ወዲ ጀበሊ፣ እሞ ድሕሪ እዛ ሓጻር መሰጋገሪት ናብቲ ናትካ ትሕዝቶ ክንሓልፍ ኢና። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እሞ ወዲ ጀበሊ ክንቅጽል፣ ኣቐድም ኣቢለ በቲ ናተይ ዘበገስክዎ ኢኻ ክትዕለና ጸኒሕካ ክትትንትን። እስከ ንሎሚ ኸ እንታይ ኢኻ፣ ብዛዕባ እንታይ ኢኻ ክትዕለና ሎሚ? እንታይ ድዩ ኩሉ ሻዕ ተዛረብካዮ እናገፈሐ፣ እናጸፍሐ፣ እናዓመቐ እንድዩ ዝኸይድ። ሕጂ ካብቲ ንዛረቦ ዘረባ ንምሳሌ ምእንቲ ዕላል ክኾነና ነው። ኣቦ ኢልና ኢና ንጅምር። ኣብነታዊ ኣቦ፣ ንፉዕ ኣቦ፣ ማእኸላይ ኣቦ፣ ሕማቕ ኣቦ። እዚ ዓለም ለኻዊ እዩ። ኣብ ኩሉና፣ ኣብ ሕብረተሰብና ይኹን፣ ኣብ ሕብረተሰብ ናይ እንዳማትና ይኹን ዘሎ እዩ። ኣቦ፣ ኣብነታዊ ኣቦ ኢልና ክንዛረብ ከለና ብናህና ኣረኣእያ፣ ሕጂ ናህና ክብል ከለኹ ኣነ ኣይበሃልን እዩ። እወ። ንዓይ ዝመስሉ፣ ምናልባት ከምዚ ክሓስቡ ዝኽእሉ፣ ኣብነታዊ ኣቦ ማለት እንታይ ማለት እዩ? ኣብነታዊ ኣቦስ ከም ተዋስኦ ከማን ኣነ ንስኻን መዕለልናዮ። ኣብነታዊ ኣቦ እንድሕር ኮይንካ ወድኻ ከም ዓርክኻ ኢኻ ትገብሮ። ማለትሲ ክዓቢ ስለ ዝኾነ ካብ መጀመርያ ግዜ ካብ ባህሊ ተውፅኦም። ገሊኡ ሰባት ሕጂ እንታይ ናይ ዓበይቲ ክዓቢ እንድዩ፣ ካብ ሕጊ ይውፃእ፣ ካብ ባህሊ ይውፃእ፣ ካብ እምነት ኣይውፃእ፣ ግን ክዓቢ ስለ ዝኾነ ካብ ብንእሽትኡ ከሎ መሰረተ ህይወት ምስ ዓበየን ምስ ፈርዘነን ምስ ዓኾኸን እንታይ ከም ዝገብር ክትነግሮ ግቡእኻ እዩ። ጥራይ ገንዘብ ሕጂ እታ ኣብነታዊ ንብላ ምምላእ ማለት እያ። ኣብነታዊ ኣቦ ንምሳሌ ዓርክኻ እዩ፣ ኣቦኻ እዩ፣ ናህካ ጽቡቕ እዩ ዝደሊ። ናህካ ጽቡቕ ክዘሉ ከሎ ከዓ ብስነ ፍልጠት እዩ እዚ ኣብነታዊ በሃል። ንምሳሌ ባባ ሓደ እዚ ባዕለይ ተዋስኦ ክሰርሖ፣ ባባ ፈጣሪ ቤሎ እዚ ወደይ፣ ፈጣሪ ደኣ ፈጢሩና ከመይ ገይሩ ናባና መጽእ እዚ ወደይ? በቃ ከምታ ልክዕ ከምዚ ብምንኣስ ኣይኮንካ። ባባ ንምንታይ ኢኻ ማኪና ዘይትገዝእ? ሕጂ ምእንቲ ሕሶት ካይለምድ ዋ ማኪና መዓዝ ጸሊኤ ዮናስ ወደይ ወይ ዓብደላ ወደይ፣ ክልተ ሶሳይቲ እንዲ ዘለና፣ ወይ ዓብደላ ወደይ መዓስ ማኪና ጸሊኤ? ደሞዘይ ውሑድ እንድዩ። ብቐዳማይ በጊዕ ገዚኤ፣ ነዴኻ ከዓ በርበረ ገዚኤላ፣ ጣፍ ገዚኤላ። ሕጂ ጥራይ ኢደይ ተሪ ሕጂ እቲ ቆልዓ እንታይ ይኸውን? ሓጋዚኻ ኸውን። ወይ ባባ መዓረይ ኩሉ ውሽጡ ዝነግረኒሲ ወላ ጥራይ እግረይ ምስኡ ክነብር የብል። ምኽንያቱ እንታይ መስለካ? ተናእሶ የለኻን ተናሽዎ የለኻን ኣይዓበኻን ኢልካ። ካልኣይ ነገር እንታይ ገብረካ ኣሎ ኣቦኻ ማለት እዩ? ምስ ሕብረተሰብ ከመይ ጌርካ ከም ትነብር ሶሳይቲ ኦፍኮርስ ምስ ካብ ሕብረተሰብ ተነጺልካ ኣይትነብር ንኻኖ ኮኮ ዶ ትጻወት፣ ጭርጭር ዓበ ዶ ትጻወት ኣለካ ኖ መጻወት ምስቲ ዕድመኻ ዝኸይድ ወዲ 11 ዓመት፣ ወዲ 10 ዓመት፣ ወዲ 8 ዓመት፣ ወዲ 6 ነናቱ ደረጃ ኣለዎ። ሕጂ እዚ እንታይ ይገብሮ ባብኡ? ካብኦም ተነጺሉ ከም ዘይነብር ግን ብስርዓት ናይ ገዛ ባባ ክጻወት ደልየ። ውይ ዝወደይ ካይሰብሩኻ ደኣ። ኖ ኖ ባባ ይሰብሩን ተጠንቂቐ እየ ዝጻወት። በርከ ብጥንቃቐ እንዲ ዘዕብዮ ዘሎ። ኪድ በል ዝወደይ። ግን ዝወደይ ዓቕሊ ግበር ክብሎ ከሎ ሕጂ ዓርኩ ገይርዎ ማለት እዩ። እዚ ሕጂ ኣብነታዊ ኣቦ ስለ ዝኾነ ነዚ ቆልዓ እንታይ ይገብሮ ኣሎ መሲኳ? የምህሮ ኣሎ። ሕብረተሰባዊ ህንጻ ንምሳሌ ሕጂ ሲ ካብ ሕብረተሰብ ንጹል እንድሕር ኮይንካ ከምዚ ኢሎም ዝጥምቱኻ እንድሕር ኮይኑ ተበዲልካ ኣለኻ ማለት እዩ። ምስ ህይወት ማለት ውጽኢት ናይ ሕብረተሰብ ኮይንካ ምስ ከባቢኻ ብሰላም ምንባር። እዚኣ እታ ህይወት። ሃብቲ፣ ስእነት፣ ርኽበት፣ እዚ ገለመለ፣ እዚ ዝያዳ እዩ። ዝያዳ ጉድለት እዩ። ንምሳሌ ኣብ ካልኣይ ክንመጽእ ከለና ንፉዕ ኣቦ ክንዲ ኣብነታዊ ይመጽእን እዩ። ንፉዕ ኣቦ የብልዓካ፣ የስትየካ፣ መምህር ንበይንኻ፣ ምስ ደቂ ድኻታት ካይትኸይድ፣ ድሕር ሰብ ካይትገዝ ወይ ባእሲ ሒዞ ሓላፍነት ይሽከሞ ኣሎ። ተጠንቀቕ። ኣነ ወዲ ዓንዲ ኣነ ስማዕ እስኪ ዝኸድነካ ዘለኹ ኣሎ እንድዩ፣ ግን ተጽዕኖ ሓላፍነት ሃይ ሪስፖንሲቢሊቲ ነቕ ኣይትበል። በቃ በይንኻ ኢኻ ክቡር ዝዓይነቱ እዩ። መምህር ንበይኑ ክዛወር ከሎ ንበይኑ ንሶሳይ ሕጂ እቲ ቆልዓ እንታይ ይኸውን? ርኹብ ድኻ ይኸውን። እቲ ምስ ሶሳይ ይጸልኦ፣ ብርከቡ ይጽልእዎ። ባባ ምስ ወዲ ያወለንክኤል እቶም ዋርድያ ክጻወት ደልየ። ዋርድያስ ኣይለግቦን እዩ። ኣነ ወዲ ተስፋ ኣነ እንዳሃሉ ዘላ እንታይ ዲኻ ኣለካ ምስኡ ትኸይድ? ኖ ኖ ባባ ወላ ሓደ ኩዕሶ ክእል እዩ። ይኽኣል። ወዲ መን ከም ምዃንካ ትፈልጥ? መምህር ኣብ ገዛ፣ በጊዕ ኣብ ገዛ፣ ጠስሚ ኣብ ገዛ፣ ዘይቲ ኣብ ገዛ፣ ባኖ ኣብ ገዛ። ናብዞም ጨርቀ መርቀስ ከይድ። ሕጂ እንታይ ይገብሮ ኣሎ? ርኽበት ኣሎ፣ ትምህርቲ ኣሎ፣ ግን እንታይ ኣሎ? ምስ ሕብረተሰብ የባእሶ ኣሎ። ኣየቃድዎን ኣሎ። ሕጂ እቲ ቆልዓ እንታይ ይኸውን መሲኳ? ብጣዕሚ ንጹል ኮይኑ ይዓቢ። እኮ ማእኸላይ ኣቦ ንሱ ይሓይሽ ካብዚ ንፉዕ ከማን። ማእኸላይ ኣቦ ኩሉ ይፈልጥን እዩ። ባባ መጺኻ? እወ መጺአ። ባባ ኣዕልለኒ ባ ርእሰይ ሓሚመ ኣለኹ ግደፈኒ እስኪ ድቅስ እየ። እዚ ማእኸላይ ኣቦ እዩ። ዕድሉ እዩ ዝርኢ እዚ። ባባ ሎሚ እኳ ተማሂርና ኢና ንፉዕ ዝወደይ። ባባ ከርእየካ ዶ? ደሓን ደሓን ጥራይ ኣጽንዕ ስቕ ኢልካ። እዚ ሕጂ ማእኸላይ እዩ። ማለት ኣይ ባባ ክጻወት ደልየ ካይትስበር እምበር ኪድ። ባባ ማማ ከምዚ ኢላሃኒ ደሓን ሓደ ባዕልኹም ፍትሕዎ። ዘይኣቱ በቃ ሰሪሑ ስቤዛ የምጽእ፣ ይኸድኖ፣ ዕድሉ ይርኢ። ሕማቕ ኣቦ ኸኣ ኣሎ ራብዓይ ዝኸፍአ። ዋዛ ከይመስለካ። ወላ ዝተመስሐ እንተመስሐ፣ እንጀራ እስከ ሃቢ። ወላ ቆየቓ እዩ ኣብቲ ገዛ። ህብ እናበለ ኣሎ። ኢድካ ትሰበር፣ ኪድ ምሳይ ኣብላዕ። ዋ፣ እዚ ገድሊ እዩ። ኮይኑ ኣነ ወዲ ተኽላይ ኣነ። ኪድ ኣሎ። ሕጂ እቲ ቆልዓ እንታይ ይገብሮ ኣሎ መስለካ? ተጻራሪ ምስኡ። እቲ ቆልዓ ሕጂ እንታይ ይስምዖ? ጓንነት። ናይ ኣቦውነትሲ ይላሺ ማለት እዩ። እዚ ሕጂ ሕማቕ ኣቦ ማለት እዩ። ሕጂ ኩሉ ሻዕ ንዝኾነ ነገራት ኣቦ መጀመርያ ግዜ ንላዕሊ ክንደግም እንድሕር ኮይንና፣ ኣቦ እቲ ኣብነታዊ ኣቦ ዝበልናዮ ፍቕሪ ምስ ኣዲኡ፣ ህዱእ ዘረባ ዝዛረብ። ሕጂ እቲ ቆልዓ እንታይ ይኸውን? ሞራሉ ሓፍ ይብል። ለተብርሃን፣ ስምዒ እስኪ፣ ዋ፣ እንታይ ኢኺ ጓለይ? ንፋስ እባ ከይኣትወኪ። ድሕሪ ኢልዋሲ ክንደይ፣ ሕጂ እቲ ፍቕሪ ናይ ኣቦኡን ናይ ኣዲኡን ይለምዶ። ግን እቲ ሕማቕ ከ? ንፋስ ኣትዩ፣ ባዕለይ ዲኺ ትፈልጢ? እንታይ ዲኺ ክገብር ሕፍስሲ? 3 ኪሎ ኮሚደረ ኣምጺአ ንዓይ ሃለውለው ትብለይ? ኣበይ ዲኺ ከእቲኽዮ? ዋይ፣ ኣቱም እንታይ እየ ዝገብር? ዋይ! በለክ፣ ብቐዳማይ ጌርናዮ። ብቐዳማይ ካብ ወልደሚካኤል መጺኡ። ብቐዳማይ ከዓ ክስታይ ጌርና። ኣቕረብና። ኣልዓዊ ሓዳር እዚ፣ እቲ ቆልዓ እንታይ ይሰንቕ? በዚ ኣቦውነት ስኢኑ፣ ኣቦ ዓንዲ ኢኑ፣ ዓንዲ ስኢኑ። በዚ ኸ እንታይ ስኢኑ? ፍቕሪ ብገዛ ስኢኑ። እዚ ልክዕ ከምቲ ኣቦኡ ዝገብሮ፣ ኣብታ ጸወታ ምስ ቆልዑ ምስቶም ዝዓኸኹ፣ ልክዕ ከምኣ እዩ። መጺኡ ይጸፍዓካ። ልክዕ፣ እወ። እወ፣ ነገራሚ። ልዕላ ዲኻ? ወዲ ሸርሙጣ። ዝምሽ ኣለዉ? እወ። ክብኸቡ ዝዓበዮ። ምኽንያቱ ኣብ ገዛ ሰላም ስኢኑ ኣሎ፣ ኖ? እንታይ ዲኻ ንስኽን በይንኽን ሰላም ክትረኽባ ማለት? ተባኣስቲ፣ ሰይጣን ኣይርድኡን እዮም ከዓ። ማዕረ ኣቦም። እንታይ ድም ኣተዓባብያ ናይ ወላዲ መሰረት ቅድመ ትምህርቲ ኣቦ፣ ኣቦ ዓንዲ እዩ። ኣደ ድማ ሕቑፊ እያ። ኣደ ኣራሚት፣ ኣቦ መስራቲ እንድሕር ዘይኮይኑ ቆልዓ ጠፊኡ ማለት እዩ። እንጀራ ስጋ እዩ። መንፈሳዊ ዕግበት ዘምጽኣሉ ኣዘራርባኻን ሓቅነትካን ኣቦውነትካን ክተቕርበሉ ከለኻ ማለት እዩ። ጽቡቕ። ሕጂ ናይ ኣቦ ክትገልጸልና ጸኒሕካ። እስከ ናይ ኣደኸ፣ ናይ ወላዲትከ? ኣደ መጀመርያ ግዜ ሕቑፊ ኣዴኻ ትጸግብ። ኣዴኻ እንድሕር ናይ ብሓቂ ኣደ ኮይና፣ መሰረተ ኣደውነት ትፈልጥ ኮይና፣ ነቦኻ ኣኽቢራ፣ ንስኻ ንዓኻ ነቦኻ ከም ተኽብር ትገብረካ። ምኽንያቱ እቲ ስድራ ቤት ክጥርነፍ፣ ሴንትራላይዝ። እዚኣ እንታይ ትበሃል እዚኣ? ኣብነታዊት ኣደ። ከምኡ ኸዓ ከምቲ ኣቦ ኸዓ ኣላ። ንምሳሌ እንታይ ከኣ ኣላ? ንፍዕቲ ኣደ። በቃ ጥዑይ ክነፍዕ ኣለዎ። ደቂ መን ኢኹም? ደቂ ወልዳይ ወልድ ተኽሉ። ቀደም ኣቦኹም ደኒኑ ይፈልጥን። ምስ መን ኢኻ ውዒልካ? ምስ መን ኢኻ ውዒልካ ቁሩስ ክሕተት? ብዛንቱ ገለ ወደ እንድዩ ገለ ኣቦኡ ከምዚ መካኒክ እንድዮም። እቲ ገራጅ ናቶም ድዩ? ዋይ! ዋይ ውርደተይ፣ ዋይ ውርደተይ፣ ዋይ ከምዚ ገለ ዘጥረየ፣ እወ፣ እወ። ወጥራይ ምስ ክቡራት ኪድ። ነቶም ክቡራት ክደሊ ዓቕሉ ይጸቦ። ጭነቕ። ወይ ጭነቕ። እዚኦም እንታይ መስለካ? እዚኦም ንፉዓት ስድራ ቤት ጥራይ ንፉዓት እዮም ዝበሃሉ ብኢኮኖሚካል ሲስተም እንድኻ ዝወጽእ። ሕጂ መስካ፣ እንታይ መስለካ? ማተር ሲክነስ ዘለዎም፣ ነገራዊ ሕማም ዘለዎም እዮም። ጥራይ ቁጠባ ክገብሩ፣ ጥራይ ደቆም ልዕሊ ሰብ ክሓድሩ፣ ምስ ሶሳይቲ ተመሳሲልካ ዕድሎም ይርኢ ዝብል ሰብ። ካልኣይቲ፣ ከምኡ ኸዓ ኣደ፣ ኣደ ኸዓ ማእኸለይቲ ኣላ። ከምኡ ኸዓ፣ መጺኻ ዶ? እግርኻ ተሓጺብካ ደቅስ። በቃ። በቃ። እወ። ማማ ክጻወት ደልየ፣ ተጻወት ቀልጢፍካ ምጻእ። ከምኡ ኮንቨርሴሽን የለን። ማማ፣ ኣብ ቤት ትምህርቲ ከምዚ ኢሎምና፣ ነቦኻ ንገሮ። ማማ፣ ኣደይ ተኸዓሲ፣ ብቐዳማይሲ፣ ከምዚ ኢለን ተዛሪበናኒ፣ እንታይ ኢለናኻ? ከምዚ ኢለን ደሓን ክዛረበን እየ። የለን ኮንቨርሴሽን ወሓጺር። ሕማቕ ኣደኸ፣ በዓል ኣዴኻ ትፈልጥ። ልክዕ ከም ምስ ቱቦ ዳርጋ በዓል ኣዴኻ ትፈልጥ። እንታይ ኣዴኻ? ካብ ኣዴኻ ከምጻልካ እየ ክዳን። እቲ ብቐዳማይ ዝረገብካዮ ዘይትኽደን። ኣቲ ማማ እሞ ኣብ ደገ ኩሎም እንድዮም ስረ ገይሮም። ኣይበከ። እሞ ስረ ክኾነልካ? ስረኻ ትቀደድ? ዕድልካ እዩ። ወይለይ፣ እዚ ንሱ ወይ ቀታሊ ሰብ ወይ ከ መዕገርገሪ። ተጥዕዩ መዕገር። ማለት እዩ፣ ከመይ እስኪ? ዋ፣ እታ ሰብ ደኣ ርጉም። ዋ፣ ከመይ ይብል? ዋ። ሓንቲ ኩዕሶ እናፀወትካስ መፂኡ ብድሕሪ ረጊሑ ይገድፈካ። ዋ፣ ኣንታ እንታይ ደኣ ትበካ? ዋ፣ እንታይ ደኣ ትሃርመኒ? ዋላ በርከቦ ኮንቨርሴሽን ኣየምሃሮን። እወ። እሞ እንታይ ዲኻ ኮንካ? ዋ፣ ናይ ሽጎ ወዲ 10 ዓመት። እንታይ መዓስ እዩ? ኣታ ቆልዓ ስነ ስርዓት ዘይትገብር ኢልካ ዓቢ እንተብዛ። እሞ እዚ ክንዲ ክስታይ? ሓራይ ከየኬ። ነገር ብጣዕሚ እዩ ዝፈቱ። እዚ ስለ ዝሓየለ ኣይኮነን። መሰረታዊ ናይ ኣቦኡ ኣተዓባብያ፣ ናይ ኣዲኡ ኣተዓባብያ ብኸምዚ ስለ ዝዓበየ። ስለዚ ወላዲ ቅድሚ ትምህርቲ ወላዲ እዩ ዝምስርት። ትምህርቲ ቅርፂ ናይ መምህር፣ ቅርፂ ናይ ትምህርቲ እዩ ዝነግረካ። ኣብ መዝታት ኣቲኻ ወይ ኣብ ዓበይቲ ኣውቶሪቲ ኣቲኻ ደረጃ ሒዝካ ዓቢ ጸሓፋይ ኮይንካ ወይ ናይ ሓደ ዳታ መጽናዕቲ ጽኒዕካ ገለ መለ። ሕጂ ከምዚ ስለ ተምሃርካ እታ ኣተዓባብያ ግን ምሳኻ እያ ትኸይድ። ምሽ ኣለኻ ገሊኣቶም ዋላ ናብርኦም ጽቡቕ ከሎ ጨዲዶም ትምህርቲ እንድሕር ሓሊፎም ማዕረ እታ ኣተዓባብያኦም ይኸዱ። ኣቦኦም ተኽቢሮም የኽብሩኻ። ኣቦኦም ስቕ ኢሉ ከምዚ ዓሌታዊ ገለ መለ ተኾይኑ ማዕረ እዩ ኸዓ ልክዕ። በርከ ይሰኣል። ኣስተውዕል እንዲኻ ናስ። ቆልዓ ጃፓን፣ ቆልዓ ኣውስትራልያ፣ ቆልዓ ኤርትራ መጀመርያ ክውለድ ከሎስ ሓዊ ይፈልጥ ገለ መን ይሰርዖ? ወላዲ እዩ። ሓዊ ጌጋ፣ ማይ ጌጋ፣ ንፋስ ከይኣትወካ፣ እዚ መምህር እዩ። ኖ፣ ጎረቤትካ እንድዩ። ከምኡ ዘይትብል ተኾይንካ፣ ማዕረታ ዘይትብላ ምስ ዓበየ ምስኡ ትዓቢ። እቲ ትምህርቲ በዚ ጎኒ ኸይድ። ሕጂ ገሊኦም ምሽ ኣለኻ ገሊኣቶም ሕጂ ከምዚ ዩኒቨርሲቲ ለቨል ዝበጽሑ ከለዉሲ ስርዓተ ሕግታት ኣብ መሰረት ዝርከብ ምስ ሰኣኑስ፣ ሕጂ እንታይ ይመስለካ ንስኻ? ከምዚ ምሁር ክብሉኻ ከለዉስ ኩሉ ዝጨረሰ እዩ ዝመስለካ። ኢንጂነር ተኾይኑሲ ነዛ ኣየር ከዕርያ ይኽእል። ግን ብዛዕባ ሶሳይቲ ዝፈልጦ ነገር የብሉን። ግን ካብዚ ኣየር ምዕራይ ሶሳይቲ ምፍላጥ ይዓቢ። በርካ ኣየርሲ ይኹን ድሕር ኣርእዮምካ ኩሉ ከዓ ኢኻ ሶሳይቲ ግን ሃብቲ እዩ። ምስ ሰብ ኢኻ ትነብር፣ ምስ ጎረቤትካ ኢኻ ትነብር፣ ምስ ሓውካ ኢኻ ትነብር። ህይወት ማለት ከባቢኻ ማለት፣ ካብ ከባቢኻ ወፂኻ ዋላ። እዞም ትብሎም ዘለኻ እስኪ ሰብኣይን ሰበይትን ነንሕድሕዶም ከ ከመይ ይኾኑ? ንኣብነት ባህርያቶም ክትነግረና ጸኒሕካ። እዎ። እስኪ ክልቲኦም ከመይ ዓይነት ህይወት እዮም ዝመርሑ? ክልቲኦም ከምዚ ትብሎም ዘለኻ። እወ፣ ኣይረዳድኡን እዮም። ምኽንያቱ ወይ ብመሰረቱ ከምኡ ኢሎም ዝመጹ ክኾኑ ይኽእሉ። ወላ ንሳ እውን ከምዚ እንድሕር ኣቀባጢሩላ ብልክዕ ኣይትወስዶን። መጀመርያ ስለ ዝጸንሓ፣ ዋእ፣ ኣፌ፣ ከምዚ ደስ ከኣ ኢልክኒ። ዋ! ኦፋ! ኣያ ትብል፣ ዋ፣ ልምልም ዘረባ ኣይትብል። ንዕላል ዲኽ እንተ ኢልዋ ትኽእል። ኣይ፣ ስምካ! እዚ ሕጂ ናቶም እንታይ ናቶም እንታይ እዩ እዞም ሕጂ እዚኣ ክፉኣት እዮም ገለ ዘይኮን፣ እዚኣቶም ናቶም እንታይ ሮማንቲክ እዩ። ሮማንቲክ። ከምዚ ኩሽማን ናቶም እዩ። በርኪ ከምዚ ድሕር ዋ ኣይርዳእን እዩ። ንዓ በርኪ ኣይዓበየ ይህሉን ነው። እወ። ስምዕ እንዶ። ኣቶ ሎምስ ከኣ ኣባ ሰበይቲ ከኣ ነው በዓልቲ ቃል ኪዳን ከኣ ንሕና ሕጂ እዚ ምንዝርና ኣይኮንና ንዛረብ ዘለና። እወ። ስጋዊ ርክብሲ ኣብርሃም ከማን ምስ ሳራ ተራኺቡ። እወ። ብሕግን ተራኸቡ እምበር ሰበይቲ ከኣ በዓልቲ ቃል ኪዳን ከኣ ልክዕ። ግን ተቀባጥረላ ወላ ሓደ ንሰበይትኻ ሮማንቲክ ምግባር በዓልቲ ቃል ኪዳንካሲ ምናልባት ኣምላኽ እውን ይሕጎስ ይኸውን። እወ። ምኽንያቱ ተፈጥሮ እዩ። ግን መጺኻ ስምዕ እስኪ። ዋ! ሎምስ ከኣ ወላ፣ በቃ ተወላዊልክለይ። ኣይ! ሰምካ! ኦፋ! በርገ እቲ ሓሳብ ኣብ ዝኣተወ ተሞ፣ እወ። ኣይለመዶን ባይታ የብሉን። የጽመና። ቆይቋ ይዋ፣ ኣይ! ስምካ! ስምካ! ኣርኪብኩም። እወ፣ ጣዕ! ለብያ ግን ትፈቱ። እወ። መቓላቡ! ጣዕዋት ዲኺ? ወይ! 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 እወ፣ ከምዚ እወ፣ እወ፣ ማለት እወ። እወ። ካልቸራል፣ ሕጂ እንታይ ድያ ኣዳፕት ኮይና እያ ብኡ። ኣሃ። ንዑ ከም እንታይ ድያ ትወስዱ? እወ። ዳሕራይ ንሶም ኣብ ህይወቶም ከም ልክዕነት እዮም ዝወስድዎ። እቲ እወ። ነገር፣ እቲ እወ። ዘይምርድዳእ ገለ መለ፣ ንዖም ህይወት እዩ። ነቲ ከምኡ ዝገብር ኮ ንዕቑ እዮም ንሳቶም። ዝገርም እዩ። ከምዚ ይፈትወኪ ኣነ ገለ መለ ገለ። ወላ ሓደ ሰበይትኻ እንድያ ትቐርባ። ወላ ትስዕማ፣ እንታይ ደለዎ? እወ፣ ቅዱስ። ወላ ሓደ ቅዱስ እዩ። ስዕማ። ንሳ ከምኡ ይትፈልጥን እያ። ወይ! ኣፍኩም ትሰበር! ኣፍኩም ኣክብሩ። እንታይ ይበላ? እንታይ እዩ ዝብል ግን? ውግእ። እወ፣ እቶም ቆልዑ እንታይ ይመሃሩ ካብዚ? እንታይ ክመሃሩ ዕግርግር። ጎንደም መጺኦም ነበር። ግን ህድእ ኢሉ ምናልባት ኣስተውዕል፣ ኣብነታዊ ኣቦ ሕቑፉ ከማን ኣይወስደሎም፣ እቲ ሮማንቲክ በይኑ ይገብሮ። ገብሮ ከሎ ብልክዕ ገብሮ። ኣልማዝ ሓፍተይ ተጸሊኡኪ ድዩ? ኣስተውዕል፣ እዚ በዓል ሮማንቲክ እኮ እዩ ዘረባ። ሰበይቲ ጥራይ ብስጋ ኣይኮንካ፣ ብሓሳብ ኢኻ፣ እታ ቡን እናፍልሐት። እወ። ኣይተዕገርግርኒ እምበኣ፣ ኣይተሸግርኒ። ኣነ እኮ እስኺ ኢኺ ካልኣይተይ። እዚ ሕጂ ባዕሉ እንታይ ምግባር እንታይ ኣለዎ፣ መግልን ጨዋን ምስ ነጠረት ኩሉ ዝውዳእ። እወ ማለት እዩ፣ ናይ ተፈጥሮ ዋላ በዓልቲ ቃል ኪዳን። ጸገም እዩ። እወ፣ ፍቕሪ ግን ብዘረባ ተላ ሕጂ ስጋዊ ርክብ ዘይኮነሲ፣ እዚ ሓሳባዊ መንፈሳዊ ርክብ። ኣይተጉህየኒ እባ፣ ርክብ እኮ እዩ እዚ። እዋ። እንታይ ዘይገበርኩ እዮም፣ እታ ዮናስ ሓወይ፣ እዛ ዮናስ፣ ወላ ዮናስ ንዓኻ ክነእትወካ እሞ፣ ኣታ ዮናስ ሓወይ፣ እንታይ እሞ ዘይገበርኩ እየ? ሚስተ፣ ንስኻ ከመይ ኢኻ? ኣይተሓወየኒ፣ ካልኣይተይ እኮ ኢኺ። እዋ። ብጀካኻ ኣነ መን ደለኒ? እወ፣ እዋ፣ እንታይ ደኣ ወሊድና፣ ኣዋሊድና፣ ኣይ ኣሕዋትና። እንዳ ባዕግርግር ከ? እዋ። ዋ፣ እዚ ናይ ብሓቂ ጽዮዋ ትበለውሎም። ወይ፣ ሳኻ ጥልያን ኮይና ኣላ እያ ትብላ። ድሕሪ ከምኡ ገለ ሰሚዓ ገለ። እዋ። ወይ ኣብ ቅድሚኣ ገለ ከምኡ ኢሉ ገለ። ወይ ከምኡ ትብለኒ ከምኡ፣ ወይ ሰብኣይ ዶ የኽብረኒ? ዋይ፣ ዘኽብር ሰብኣይ ከዓ። ሰብኣይሲ ወምፀፅ ተበለካ እዩ፣ እንተፈራርሃካ እዩ እምበር። ወይ ብኻልእ ማለት እዩ፣ ቀኒኣሉ እንድያ ንዑ። ቀኒኣሉ ዘይኮነ ህይወታ እዩ። ካልእ ህይወት ኣይትፈልጥን እያ ንሳ። ብጀካ ባእስን ዕግርግርን ገለ፣ ዋላ ከማን ኣየውፃእና ደኣ ብዛዕባ ቃል ኪዳን ስለ፣ እዚስ ዝሙት ኣይኮነን፣ ኖ? ቃል ኪዳን ኢና ንዛረብ። እዚ ማስ ሜድያ እዩ። ዋላ ከማን እቲ ተፈጥሮ ክገብር ከሎ ብጨጉራ ስሕባ ኮነ ከም ዝፈርስ፣ እና ኣብኡ ክደቅስ እዩ። እና ብኡ እየ ከይባ። ቀትሪ ከይኣክልስ ዋላ ዋላ እናሰንከተ ሰኺሩ ይመጻ። ንሱ ኸዓ ኬፍ እዩ ባዚ ዝባና። ብኸምኡ እያ ትርዳእ። ሰኺሩ ገለ። በዓልቲ ሓዳር እኮ እያ። ሰትዩ። እቲ ቆልዓ ከዓ ኣብዚ ይሰምዕ። ኣታ ባባ፣ ቁሩብ ካብቶም ቆልዑ ሰምዕ። ኣታ ባባ ማማ እንታይ ዲኻ ማማኻን ንስኻን ማማኻን ኣብ ጓሓፍ ኪዱ። ብኸምዚ እወ፣ ብኸምዚ ህይወት ይነብር። ጨካናት እዮም ዝኾኑ። ኣብ ኣፍ ደገ ተረኺብካ እሱ እዩ ዝጸፍዓካ። እንታይ ደኣ ገይረካ? ዝዕላ ዲኻ ካብ ቀጻሊ ሰቲኻ። ሕጂ ንሶሳይቲ ዝዕርዩን ንሶሳይቲ ከም ማእኸላይ ዝገብሩን ንሶሳይቲ ዘበላሹ ስብ ኣተዓባብያ ናይ ወለዲ እዩ። ኩሎም እዚኦም እኮ ወለዲ ኣለዎም። ሕጂ ትምክሖ ዘይኮነ ኣጋጣሚ ኮይኑ ኸዓ ኣቦኡ ዝሞቶ ኣደ ሙሉእ ሓላፍነት ትሽከም ጎደሎ ይኸውን ዘይኮነሲ ሓወቦታቱ ኸዓ ረድእዎ ማለትሲ ወላዲሲ ንውሉድ ምንክብኻብሲ ዲዩቲ እዩ፣ ግቡእ እዩ። ኢልካ ከምኡ ሕጂ ከልቢ ከምኡ ኣይተፈጠረን። ከልቢ ኣእምሮ የብሉን፣ ኖ? ከልቢ ሕጂ ጥምቀት የብሉ፣ ሕክምና ኣይትኸይድ፣ ሰብኣይ ኣይትፈልጦ፣ ገለ መለ ወላ ሓደ ዳሕራይ ኣምሓርኛ ኣይትኽእል ከልቢ፣ ትግርኛ ብጀካ ውሕውሕሲ። ኣድግን ከልብን ዋላ እዞም እንስሳ ናይ ገዛ እንታይ ይፈልጡ? ዝሰዓረ ይፈልጡ፣ ተሰዓረ ይፈልጡ፣ መን ገዛ ስሪሑ ይፈልጡ። እንታይ ይፈልጡ? ሕጂ ንሳቶም እንታይ ማለት እዮም? ክልተ ነገር እዮም ተሸኪሞም ዘለዉ። ስጋን ስምዒትን። ኣእምሮ የብሎምን። ሰብ ግን ኣእምሮ ኣለዎ። ክበልጽ እየ በሃላይ። በዚ እዩ ተፈላልዩ። ኣብ ትራቨሎ ንቕመጥ፣ ኣብ ካምበልበሎ ገዛ ብርሃን ንቕመጥ። ናይ ናብራ ጉዳይ እንድዩ። እወ። ነስተውዕል፣ ዘይነስተውዕል ናይ ናብራ ጉዳይ እዩ። ናይ ኣተሓሳስባ ጉዳይ ስለ ዝኾነ፣ ግን እቲ ዝበለጸ ህይወት እዩ ኣነ ዝኣምኖ፣ ብናተይ ርድኢት ማለት እዩ። ወይ ብናህና በዞም ክስታይ ርድኢት እንታይ መሰለካ? ኩሉ ሻዕሲ እቲ ዝበለጸስ ኣብነታዊ ናይ ህይወት ትርጉም ምፍላጥ እዩ። ንሳ እታ ዝዓበየት ህይወት እያ ማለተይ፣ ገንዘብ ኩሉ ነገር ኣየምጽእን እዩ ንብል። ገንዘብሲ ስቤዛ ኢኻ ተምጽኣሉ እምበር፣ ገንዘብሲ ህይወት ዕድመ ኣይትገዝኣሉን ኢኻ። ገንዘብ ዘየምጽኦ ነገር ኣሎ። ሕጂ ሓጎስ ዝመጽእሲ ብእምነት ይብል። እምነት ከኣ እንታይ ቃል ብቃሉ ጥራይ እዚ ናይ ቅዱሳት እምነት ዘይኮን፣ ዓለም ባህርያታ፣ ምስ ጸገብካ ጥሜት ትዝክር፣ ምስ ጎበዝካ እርጋን ትዝክር፣ ምስ ሰኣንካ እንድሕር ኮይንካስ ነቲ ህይወትሲ ይመዓራረየልካ ዝብል ኣዘራርባ ስለ ዘለና። ኣሜልና ወዲ እናመስገና፣ ጀበሊ። እናመስገና። ብሓቂ ጽቡቕ ኣርእስታት ሎሚ ዳህሲስና ኣለና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሻብዓይ ክፋል ዕላል ምስ ወዲ ጀበሊ ኣብዚ ንዛዝም ኣሎና። ርእይቶታትኩም በዚ ዝስዕብ ቁጽሪ ቴሌፎን እናደወልኩም ንወዲ ጀበሊ ርኸብዎ። ዝመጽእ ሰሙን ሻምናይ ክፋል ዕላል ምስ ወዲ ጀበሊ ሒዝናልኩም ክንመጽእ ኢና። ክሳብ ሽዑ ሰላምን ጥዕናን ንምነየልኩም። ሰላም። Thank you.